እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። መንግስቲ ኤርትራ ኣብ ኢትዮጵያ ዝርከብ ኣምባሳደር ዓባይ ብሪጣንያ ንዝሃቦ ርእይቶ ብዝምልከት መብርሂ ክወሃቦ ጸዊዑ። ኣምባሳደር ዳረን ዌልች ንፍልይቲ ልእኽቲ ብሪጣንያ ኣብ ቀርኒ ኣፍሪቃ ሳራ ሞንጎመሪ ኣሰንዩ ናብ ትግራይ ኣብ ዝተጓዓዘሉ፣ ምውጻእ ሰራዊት ኤርትራ ካብ መሬት ትግራይ ኣካል ስምምዕ ሰላም ኢትዮጵያ ስለ ዝኾነ ክትግበር ኣለዎ ክብል ቃለ መጠይቕ ምሃቡ ኣቐዲሙ ክግለጽ ጸኒሑ እዩ። መንግስቲ ኤርትራ ንርእይቶ እቲ ኣምባሳደር ዘለዎ ተቃውሞ ንምግላጽ ንኣሳላጢ ጉዳያት ብሪጣንያ ኣብ ኤርትራ ጸዊዑ መልእኽቱ ከም ዘመሓላለፈ ሚኒስተር ዜና እቲ መንግስቲ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ። ኣብ መንጎ ፈደራላዊ መንግስቲ ኢትዮጵያን ሓይልታት ትግራይን ኲናት ድሕሪ ምውልዑ፣ ሰራዊት ኤርትራ ዝሓዞ መሬት ትግራይ ኣሎ ዝብል ክሲ ብሓይልታት ትግራይ ክቐርብ እንከሎ፣ ብወገን ሰበ ስልጣን መንግስቲ ኢትዮጵያ ተገራጫዊ ርእይቶታት ክወሃብ ጸኒሑ እዩ። ብወገን መንግስቲ ኤርትራ ግና ዝተዋህበ ወግዓዊ መግለጺ የለን። ኣብቲ ነሳት 2 ዓመት ዝተኻየደ ኲናት ክሳብ 1 ሚልዮን ህይወት ከም ዝሃለቐ ዝንገረሉ እኳ እንተኾነ፣ ነቲ ብኩላቶም ኣብቲ ውግእ ዝተሳተፉ ወገናት ተፈጺሙ ዝተባህለ ምግሃስ መሰላትን ገበናት ኲናትን ግና ዛጊት ሓላፍነት ዝወሰደሉ ኣካል የለን። ኬንያን ሶማልን ካብን ናብን ሞቓዲሾ ናይሮቢ ናይ ነፋሪት ኣገልግሎት ንምሃብ ተሰማሚዐን። ሚኒስተር ትራንስፖርት ኬንያ ኪፕቹምባ ሙርኮመን ምስ ሶማላዊት መዘንኡ ፋርዶውዛ ዑስማን ኤልጋ ብምርኻብ እዮም ነቲ ስምምዕ ፈሪሞሞ። ብመሰረት እቲ ስምምዕ ናይ ህዝቢ መጓዓዝያ ነፈርቲ ካብን ናብን ናይሮቢ ሞቓዲሾ ሸውዓተ ግዜ ንሰሙን ክካየድ እንከሎ፣ ናይ ካርጎ በረራታት ግና ገደብ ከም ዘይብሉ ብክልቲኦም ወገናት ዝተዋህበ መግለጺ ኣመልኪቱ። እቲ ስምምዕ ብተወሳኺ ኣብ መንጎ ክልቲአን ሃገራት ዘሎ ናይ ኣቪየሽን ፍልልይ ንምምጥጣን ናይ ትምህርቲ፣ ምልውዋጥ ተመክሮን ካልእን ምትሕግጋዛት ክግበር ምዃኑ ተሓቢሩ። እዚ ስምምዕ እዚ ነቲ ኣብ መንጎ ኬንያን ሶማልን ብጉዳይ ዋንነት ክሊ ማያት ጀሚሩ ናብ ወተሃደራዊ ምፍጣጥ በጺሑ ዝነበረ ምስሕሓብ ምሉእ ብምሉእ ደው ከም ዘበሎ ዘመልክት ምዃኑ ብተንተንቲ ፖለቲካ እቲ ዞባ ገምጋም ይወሃቦ ኣሎ። እቲ ዲፕሎማስያዊ ምስሕሓብ ኣብ ዝጀመረሉ፣ ኬንያ ናብ ሶማል ዝካየድ በረራታት ደው ከተብል እንከላ፣ ሶማል ከኣ ከም ግብረ መልሲ ዝወሰደቶ ስጉምቲ ካብ ኬንያ ዝኣቱ ዝነበረ ንብረት ደው ምባል ምዃኑ ይዝከር። ፕሬዚደንት ዊልያም ሩቶ ናይ ኬንያን መዘንኡ ሶማላዊ ሓሰን ሸኽ ማሕሙድን ናብ ስልጣን ካብ ዝመጹ ንደሓር ግና ዝምድና ክልቲአን ሃገራት ሓድሽ ምዕራፍ ሒዙ ብጽቡቕ ይጓዓዝ ከም ዘሎ ፖለቲከኛታት እቲ ዞባ ይሰማምዑ። ግብጺ ናብ ዩክሬን ወተሃደራዊ ኣጽዋር ክትልእኽ ብሕቡራት መንግስታት ኣሜሪካ ንዝቐረበላ ጠለብ ከም ዘይተቐበለቶ ተገሊጹ። ሰበ ስልጣን ግብጺ ብዓርቢ 11 ነሓሰ ንዎል ስትሪት ጆርናል ኣብ ዝሃብዎ ቃል፣ ኣሜሪካ ንዩክሬን ዝኸውን ሓገዝ ካብ መሻርኽታ ሃገራት ትእክብ ምህላዋ ዘድንቕዎ እኳ እንተኾኑ፣ ግብጺ ግና ኣብ ጉዳይ ሩስያን ዩክሬንን ወገን ክትሕዝ ኣይትደልን እያ ኢሎም። ሚኒስተር ምክልኻል ኣሜሪካ ሎይድ ኦስተን ብወገኑ ኣብ ዝሃቦ ቃል፣ ግብጺ ሒደት ኣዋርሕ ኣቐዲሙ ንሩስያ ክሳብ ሚሳይላት ዘጠቓለለ ወተሃደራዊ ኣጽዋር ክትልግስ መዲባ ምንባራ ብምዝኽኻር፣ እቲ ናይ ኣጽዋር ሓገዝ ናብ ዩክሬን ክለኣኽ ጸዊዑ። እዚ ኣሜሪካ ካብ ግብጺ ናብ ዩክሬን ክለኣኽ እትሓቶ ዘላ ወተሃደራዊ ሓገዝ፣ ተወንጫፊ ሮኬት፣ ጸረ ታንኪ፣ ጸረ ነፈርትን ፈኮስቲ ተተኮስትን ዘጠቓለለ እዩ። ግብጺ ዝበዝሐ ናይ እኽሊ እታው ካብ ሩስያ ክትገዝኦ እንከላ፣ ኣሜሪካ ኸኣ ዓመታዊ ክሳብ 1.3 ቢልዮን ዶላር ዝኣክል ፋይናንሳዊ ሓገዝ ንወተሃደራዊ ኣጽዋር ትልግሰላ። ባይቶ ኣሜሪካ ንግብጺ ካብ ዝወሃብ ሓገዝ እቲ 320 ሚልዮን ዶላር ንግዜኡ ደው ክብል ኣብ ዝሓለፈ ወርሒ ምሕታቱ ዝዝከር እዩ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። እዚ ድምፂ ራድዮ ኤረና እዩ።